ፈጻሚ ቦርድ ዓለማዊ ማዕከን ገንዘብ ወይ IMF፣ ኢትዮጵያ ካልኣይ ምዕራፍ ናይቲ ን48 ኣዋርሕ ዝዝርጋሕ ልቓሕ 248 ሚልዮን ዶላር ክትረክብ ዘፍቅድ ገምጋሙ ከም ዝወደአ እቲ ትካል ኣፍሊጡ። ኣብቲ ንኢትዮጵያ ዝምልከት ዝተኻየደ ገምጋምን ዛዛምን ዘተ ፈጻሚ ቦርድ፣ ምክትል ኣካየዲ ስራሕን ኣቦ ወንበር እቲ ቦርድን ኒገል ክላርክ ኣብ ዝሃቦ መግለጺ፣ ሰበ ስልጣን ኢትዮጵያ ብምወላ ዝድገፍ መደባቶም ኣብ ምትግባርን ማክሮ ቁጠባዊ ዘይምዕሩይነት ንምፍታሕን ዝነኣድ ምዕባለታት ምርኣይ ቀጺሎም ኣለዉ ኢሉ። ዕዳጋ ሸርፊ ወጻኢ ክፉትን ተዓጻጻፍን ምግባር ብፖሊሲታት ማክሮ ቁጠባ፣ ዕዳጋ ሸርፊ ወጻኢን ፖሊሲታትን ተሰንዩ ጽቡቕ ይግስግስ ከም ዘሎ እውን ኣረዲኡ። በዚ መሰረት እዚ መደብ ልቓሕ ብጠቕላላ ኣስታት 1.6 ቢልዮን ዶላር ኮይኑ፣ እዚ ኣብ ካልኣይ እብረ ዝተጠቕሰ መጠን ገንዘብ ብቕልጡፍ ክልቀቕን እታ ሃገር ንዘላቶ ቁጠባዊ ቅልውላውን ሕጽረታት ገንዘብን ከቃልልን ኣብ እተካይዶ ዘላ ጻዕሪ ምምዕባል ብሕታዊ ጽላትን ገንዘባዊ ጽገናታትን ኣበርክቶ ክገብርን ትጽቢት ይግበር። እዚ ዝተናውሐ መደብ ልቓሕ IMF ንኢትዮጵያ ብ29 ሓምለ 2024 ዝጸደቐ ኮይኑ፣ ብጠቕላላ ክሳብ 3.4 ቢልዮን ዶላር እዩ ዝበጽሕ። እዚ ኣብታ ሃገር ዘሎ ማክሮ ቁጠባዊ ዘይምዕሩይነት ንምስትኽኻልን ዘቤታዊ ቁጠባ ንምድንፋዕን ዝዓለመ ምዃኑ እቲ ትካል ብመንገዲ ወግዓዊ መርበብ ሓበሬታኡ ኣፍሊጡ ኣሎ። እቲ ትካል ነዚ ኣመልኪቱ ኣብ ዘውጽኦ መግለጺ፣ ብመሰረት እቲ ዝተገብረ ገምጋም ኣሃዛዊ መዐቀኒታት ኣፈጻጽማ ከም ዝተማልኡ ኣፍሊጡ። እንተኾነ፣ እቲ መንግስቲ ዝተለሞ መርበባት ማሕበራዊ ድሕነት ካብቲ ዝተዓለመ ዝወሓደ ምዃኑ ዝጠቐሰ እቲ ትካል፣ መብዛሕትኡ መደባት ድሕነት ንምስፋሕ ምስ ጉዳይ ባጀት ዝተኣሳሰር ምዃኑ ኣመልኪቱ ኣሎ። ኦዲት ዝተገብረሎም ሕሳባት ሃገራዊ ባንኪ ኢትዮጵያ ብግቡእ ንምዝዛም ምእንቲ ክከኣል ድማ፣ እቲ ገደብ ግዜ ክሳብ መወዳእታ መጋቢት 2025 ከም ዝተናውሐ ኣፍሊጡ ኣሎ። ዓለማዊ ማዕከን ገንዘብ ብተወሳኺ፣ እቲ ኣብ ኢትዮጵያ ካብ ዝቐረበ እዋን ኣትሒዙ ዝተገብረ ምትዕርራይ ዕዳጋ ሸርፊ ወጻኢ ናእድኡ ብምግላጽ፣ ሰበ ስልጣን ብቕዓት ዕዳጋ ንምሕያል ርኡይ ስጉምታት ፖሊሲ ብምውሳዶም፣ ኣሰራርሓ ዕዳጋ ሸርፊ ወጻኢ ይመሓየሽ ከም ዘሎ ኣቐሚጡ ኣሎ። ኣብ ኤርትራ ኣብ ዝርከብ ኤምባሲ ሊብያ፣ ተቖጻጻሪ ፋይናንሳዊ ጉዳያት ናይቲ ኤምባሲ ኣስታት 160,000 ዶላር ኣጠፋፊኻ ብዝብል ክሲ ኣብ ትሕቲ ቀይዲ ከም ዝኣተወ ተገሊጹ። ቤት ጽሕፈት ዋና ዓቃቢ ሕጊ ሊብያ ኣውጺእዎ ኣብ ዘሎ ዕላዊ መግለጺ፣ ሓላፊ ቁጽጽር ፋይናንሳዊ ጉዳያት ኤምባሲ ሊብያ ኣብ ኤርትራ ተወሳኺ መርመራ ክሳብ ዝካየደሉ፣ ንመንግስቲ ሊብያ 160,000 ዶላር ኣታሊልካ ብዝብል ክሲ ኣብ ትሕቲ ቀይዲ ኣትዩ ምህላዉ ዕላዊ ገይሩ። ዋና ቤት ጽሕፈት ዓቃቢ ሕጊ ሊብያ ኣውጺእዎ ኣብ ዘሎ መግለጺ፣ እቲ ተቖጻጻሪ ፋይናንሳዊ ጉዳያት ኤምባሲ ሊብያ ኣብ ኤርትራ ዝነበረ በዓል ስልጣን፣ ነቲ ኣብ ልዕሊኡ ዝተነብረ እምነት ዕሽሽ ብምባል፣ ክሳብ ክንድኡ ዝበጽሕ ገንዘብ ምጥፍፍኡ ዘተሓሳስብ እዩ ድሕሪ ምባል፣ ኣብቲ ተገይሩ ዘሎ መርመራታት ከኣ፣ እዚ ተቖጻጻሪ ፋይናንሳዊ ጉዳያት ኤምባሲ ሊብያ ኣብ ኤርትራ ዝነበረ በዓል ስልጣን፣ ነቲ ብመንግስቲ ንኤምባሲታት ዝስላዕ ባጀት ንምምሕዳሩ ተባሂሉ ዝጸደቐ ሕግታት ብምጥሓስ፣ ምስ ኣብቲ ኤምባሲ ዝርከቡ ካልኦት ናይ ፋይናንሳዊ ጉዳያት ኣመሓደርቲ ተሓባቢሩ ነቲ 160,000 ዶላር ዝበጽሕ ገንዘብ ንምጥፍፋእ ናይ ሓሶት ሰነዳት ከም ዝሰንዐ ተገሊጹ ኣሎ። ኣብዚ እዋን ከኣ ብጀካዚ ላዕለዋይ ተቖጻጻሪ ፋይናንሳዊ ጉዳያት ኤምባሲ ሊብያ ኣብ ኤርትራ ዝነበረ በዓል ስልጣን ምስኡ ኣብ ምጥፍፋእ ናይቲ 160,000 ዶላር ዝበጽሕ ነቲ ኤምባሲ ተባሂሉ ዝተሰልዐ ገንዘብ ዝተሳተፉ ውልቀ ሰባት እውን ኣብ ትሕቲ ቀይዲ ኣትዮም ከም ዘለውን ገና ኣብ ትሕቲ ቀይዲ ዘይኣተዉ ድማ መርመራ ይካየድ ምህላውን ኣብ ትሕቲ ቀይዲ ክኣትዉ ምዃኖምን ቤት ጽሕፈት ላዕለዋይ ዓቃቢ ሕጊ መንግስቲ ሊብያ ገሊጹ ኣሎ። ኣብ መቐለ ርእሰ ከተማ ክልል ትግራይ ብኣሽሓት ዝቑጸሩ ተኸተልቲ እምነት ምስልምና ዝኾኑ ነበርቲ ናይቲ ክልል ኣብ ዝሓለፈ ቀረባ እዋን ኣብ ኣኽሱም ሕጃብ ጌርክን ትምህርቲ ኣይትመሃራን ኢኽን ንዝተባህላ ተምሃሮ ብዝምልከት ዝተፈላለየ መሰላቶም ክሕለወሎም ዝጽውዕ ጭርሖታት ዝርከቦ ሰላማዊ ሰልፊ ኣካይዶም። እቲ ብላዕለዋይ ቤት ምኽሪ ጉዳያት እስልምና ትግራይ ዝተወሃሃደ ሰላማዊ ሰልፊ ኣብ ጎደና ሮማናት መቐለ ዝተኻየደ ኮይኑ፣ ገለ ካብቲ ሰልፈኛታት ዝሓዝዎ ጭርሖታት ድማ፣ ምስ ሕጃብና ከም ዝተቓለስና፣ ምስ ሕጃብና ክንመሃር ኢና፣ ሕጃባ ክትገብር እያ፣ ትምህርታ እውን ክትመሃር እያ፣ ሕጃብና ምርጫናን ክብረትናን እዩ፣ ሕጃብና መሰልና እምበር ሓለፋ ኣይኮነን፣ መሰላትና ይተሓሎ፣ ናጽነትና ይተዓቀብን ዝብልን ካልእ ጭርሖታትን ሒዞም እዮም ኣብቲ ብብዝሒ ደቂ ኣንስትዮ ዝተረኽባሉ ሰላማዊ ሰልፊ ጻውዒት ኣቕሪቦም ዘለዉ። ኣብ ዝሓለፈ ቀረባ እዋን ገለ ኣብያተ ትምህርቲ ኣብ ከተማ ኣኽሱም ሕጃብ ዝተኸደና ተምሃሮ ናብ ቤት ትምህርቲ ከይኣትዋ ምኽልካለን ስዒቡ ብዙሓት ካብ መኣዲ ትምህርቲ ከም ዝበኾራ መረረታት ክቐርብ ዝጸንሐ ኮይኑ፣ እቲ ጉዳይ ከኣ ናብ ቤት ፍርድን ናብ ላዕለዋይ ቤት ጽሕፈት ትምህርቲ እቲ ክልልን ተሰጋጊሩ፣ እተን ኣብያተ ትምህርቲ ነተን ተምሃሮ ምስ ሕጃበን ንኽኣትዋ ብውሳነ ሓሊፉ እዩ። ቤት ፍርዲ ከተማ ኣኽሱም ከኣ ነቲ ጉዳይ ይሪኦ ምህላዉ እውን ተገሊጹ ኣሎ። ልኡኽ ሩስያ ከም ኣካል ናይቲ ሩስያ ወፍሪ ጸዓት ኣብ ኣፍሪቃ ንምዕባይ እትገብሮ ዘላ ጻዕሪ ብዛዕባ ዳህሳስ ነዳዲ ንምዝታይ ናብ ሱዳን ከም ዝበጽሐ ማዕከናት ዜና ሱዳን ሓቢረን። ሓደ ሱና ዝተባህለ ናይ ሱዳን ማዕከን ዜና ኣውጺእዎ ኣብ ዘሎ ጸብጻብ፣ እቲ ዑደት መዓስ ከም ዝተኻየደ እኳ እንተዘይገለጸ፣ ሚኒስተር ጸዓት ሱዳን ሙሕየዲን ነዒም እቲ ዝርርብ ናብ ካልኣይ ምዕራፍ ከም ዝተሰጋገረ ኣብ ፖርት ሱዳን ሓበሬታ ከም ዝሃበ ገሊጹ ኣሎ። ነቲ ርክብ ታሪኻዊ ክብል ዝገለጾ እቲ ናይ ሱዳን ናይ ጸዓት ሚኒስተር፣ ምትእስሳር ሩስያን ሱዳንን ከም ዝጸንዕ ዘመልክት ምዃኑ እዩ ገሊጹ። እቲ ሚኒስተር፣ ሩስያ ኣብ ቀረባ እዋን ተወሳኺ ዑደታት ከተካይድ ትጽቢት ከም ዝግበር ብምግላጽ፣ ሩስያ ኣብ ኢንዱስትሪ ነዳድን ካልእ ዓውድታትን ወፍሪ ክትገብር ድልየት ከም ዘለዋ ከም ዝገለጸት እውን ሓቢሩ። እዚ ዑደት ልኡኽ ሩስያ ድሕሪ እቲ ሚኒስተር ነዒም ኣብ ሕዳር 2024 ናብ ሩስያ ብምጋሽ ክልቲአን ሃገራት ኣብ መዳይ ነዳድን ጋዝን ዝገበርኦ ዘተ ዝሰዓበ እዩ። እዚ ከምዚ ኢሉ እንከሎ ድማ ካልእ ምስ ሱዳን ኣብ ዝተሓሓዝ ዜናታት፣ እቶም ምስ ሰራዊት ሱዳን ዝዋግኡ ዘለዉ ሓይልታት ቅልጡፍ ደገፍ ኣብ ዳርፎር ብዝፈጸምዎ ደብዳብ 23 ተመዛበልቲ ሱዳናውያን ህይወቶም ስኢኖም። ኣብ ርእሰ ከተማ ግዝኣት ሰሜን ዳርፉር ኣብ ዝኾነት ኣልፋሽር ኣብ ዝርከብ መዓስከር ስደተኛታት ብሓይልታት ቅልጡፍ ደገፍ ኣብ ዝተኻየደ ደብዳብ መዳፍዕ ብውሕዱ 23 ሰባት ክቕተሉ እንከለዉ፣ ካልኦት 30 ድማ ከም ዝቖሰሉ ናይ ዓይኒ መሰኻኽር ሓቢሮም። ሓይልታት ቅልጡፍ ደገፍ ብ20 ጥሪ ኣብ መዓስከር ኣቡ ሼኽ ዕዳጋን ካልእ ከባቢታትን ልዕሊ 50 መዳፍዕ ብምትኳሱ ሓያሎ ሰላማውያን ሰባት ክሃድሙን ትካላት ንግዲ ክዓጽዉን ከም ዝተገደደ ተገሊጹ። እዚ ካብ ኣልፋሽር ንሰሜናዊ ምዕራብ ኣስታት 2.5 ኪሎ ሜተር ርሒቑ ዝርከብ መዓስከር ስደተኛታት ኣስታት 400,000 ሰባት ዝነብሩሉ እዩ። ፕሬዚደንት ሕቡራት መንግስታት ኣሜሪካ ኮይኑ ትማሊ ቃለ ማሕላ ዝፈጸመ ዶናልድ ትራምፕ፣ ሃገሩ ካብ ውድብ ጥዕና ዓለም ናይ ምስሓብ መስርሕ ንምጅማር ፈጻሚ ትእዛዝ ፈሪሙ። እቲ ሓድሽ ፕሬዚደንት ትማሊ ናብ ዋይት ሃውስ ምስ ተመልሰ፣ ነቲ ሰነድ ኣብ ዘጽደቐሉ እዋን፣ እዚ ዓቢ ነገር እዩ ኢሉ ክገልጾ እንከሎ፣ ኣብ ቀዳማይ መዓልቲ ስልጣኑ ካብ ዝወሰዶም ዓሰርታት ፈጸምቲ ስጉምታት ድማ፣ እዚ ኣሜሪካ ካብ ውድብ ጥዕና ዓለም ናይ ምስሓብ መስርሕ ካብቶም ቀዳሞት ስጉምታት እዩ። ዶናልድ ትራምፕ ኣሜሪካ ካብ ውድብ ጥዕና ዓለም ክትወጽእ ዝእዝዝ ዘሎ እዚ ንኻልኣይ ግዜኡ እዩ። እቲ ዓለም ለኻዊ ትካል ኣብ ጉዳይ ኮቪድ-19 ዝነበሮ ኣተኣላልያ ብምንቃፍ፣ ኣሜሪካ ኣብ እዋን ለበዳ ኮቪድ-19 ካብቲ ትካል ክትስሕብ መስርሕ ጀሚሩ ነይሩ እዩ። ፕሬዚደንት ጆ ባይደን ናብ ስልጣን ምስ መጸ ኸኣ ነቲ ውሳነ ብምስራዝ ኣሜሪካ ደጊማ ኣባል እቲ ውድብ ገይርዋ እዩ። ትራምፕ ሕጂ ደጊሙ ናብ ስልጣን ኣብ ዝተመልሰሉ እዋን ድማ ሃገሩ ካብቲ ውድብ ከም ትወጽእ ገይሩ ኣሎ። ነዚ ፈጻሚ ስጉምቲ ኣብ ቀዳማይ መዓልቲ ስልጣኑ ምእዛዙ ኸኣ ኣሜሪካ ካብቲ ዓለማዊ ትካል ብወግዒ ናይ ምውጻእ ተኽእሎኣ ዝለዓለ ይገብሮ እዩ። ትራምፕ ክንምለስ ይደልዮም፣ ስለዚ እንታይ ከም ንኸውን ክንርኢ ኢና ብምባል ምናልባት ኣሜሪካ ኣብ መወዳእታ ክትምለስ ከም እትኽእል እውን ኣመልኪቱ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።